ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 6 መጋቢት 2024 ዜና እንሆ። ፈለማ ኣርእስታቱ። ኣብ ጋዛ ኲናት ዘስዓቦ ሞት ህጻናት ይብእስ። ቤት ምኽሪ ሰላምን ጸጥታን ሕብረት ኣፍሪቃ ምውፋር ኣባላት ወተሃደራት ሳድክ ኣብ ዲሞክራሲያዊት ሪፓብሊክ ኮንጎ ክተባባዕ ጸዊዑ። ሩዋንዳ ተቓውሞ ኣስሚዓ። ዕለታዊ ዜና። ዞባዊ ዳይሬክተር ማእከላይ ምብራቕን ሰሜን ኣፍሪቃን ዩኒሴፍ ኣደለ ኮድር ትማሊ ሰንበት ኣብ ዘውጽኣቶ መግለጺ፣ እቲ ዝፈራሕናዮ ሞት ህጻናት ኣብዚ ኣሎ ብምባል፣ ነቲ እናተጋደደ ዝኸይድ ዘሎ ሞት ህጻናት ኣብ ጋዛ ገሊጻ። ኣብዚ ቀረባ መዓልታት ጥራይ ኣብ ሰሜን ጋዛ ኣብ ዝርከብ ሆስፒታል ከማል ዓድዋን ብውሕዱ 10 ህጻናት ብሰንኪ ዋሕዲ ማይን ሕጽረት መግብን ከም ዝሞቱ ጸብጻባት ይሕብሩ። ኮድር ኣብ ሓንቲ ካብተን ውሑዳት ኣብቲ ከባቢ ዝተረፋ ሆስፒታላት ከምዚ ካብ ኮነ፣ ምናልባት እውን ኣብ ሰሜን ድማ ፈጺሞም ክንክን ክረኽብሉ ብዘይክእልሉ ሆስፒታላት ንህይወቶም ዝቃለሱ ህጻናት ክበዝሑ ተኽእሎ ኣሎ ክትብል ኣተሓሳሲባ። ዩኒሴፍ እቲ ኲናት እንተዘይተዛዚሙን ሰብኣዊ ረድኤት ዘዕንቅፉ ነገራት ብቕጽበት እንተዘይተፈቲሑን ተወሰኽቲ ህጻናት ኣብ ኣፋፌት ሞት ከም ዘለዉ ገሊጹ። ሕጽረት መኣዛዊ መግቢ፣ ውሑስ ማይን ኣገልግሎት ሕክምናን ዘይምርካብ፣ ኣዴታት ንዕሸላተን ጡብ ናይ ምጥባው ዓቕመን ከም ዝጸልዎ ብምትሕስሳብ፣ ብሰንኪ እዚ ብዙሓት ናጽላታት ኣብ ትሕቲ ክንክን ናይ ሕክምና ከም ዝርከቡ ኣዘኻኺራ። ዩኒሴፍን ፕሮግራም መግቢ ዓለም ሕቡራት ሃገራትን ኣብ ወርሒ ጥሪ ኣብ ሰሜናዊ ክፋል ጋዛ መጽናዕቲ ሕጽረት መግቢ ኣካይዶም ነይሮም። 16 ሚእታዊት ካብቶም 2 ዓመትን ትሕቲኡን ዝዕድሚኦም ህጻናት፣ ማለት ሓደ ካብ ሽዱሽተ፣ ከቢድ ሕጽረት መግቢ፣ ማለት ዓጸቦ ከም ዘለዎም ሓቢሩ። ቤት ምኽሪ ሰላምን ጸጥታን ሕብረት ኣፍሪቃ ምውፋር ኣባላት ወተሃደራት ሳድክ ኣብ ዲሞክራሲያዊት ሪፓብሊክ ኮንጎ ክተባባዕ ጸዊዑ። ቤት ምኽሪ ሰላምን ጸጥታን ሕብረት ኣፍሪቃ ነዚ ንምትግባር ካብ ሕብረት ኤውሮጳን ማሕበረሰብ ዓለምን ሰብኣዊ ሓገዝ ከም ዘድሊ ኣብ ዝገለጸሉ እዋን፣ ህጹጽ ተኹሲ ደው ምባል፣ ሰብኣዊ ሓገዛት ዝመሓላለፈሉ መስመራት ምፍጣርን ህጹጽ ምውፋር ሳድክን ኣጽዲቑ። እዚ ስጉምቲ እዚ ዝተበጽሐ፣ እቲ ቤት ምኽሪ ብዛዕባ ኩነታት ምብራቓዊ ኮንጎን ምውፋር ናይቲ ብሳድክ ዝፍለጥ ተልእኾ ማሕበረሰብ ልምዓት ደቡብ ኣፍሪቃ ኣብ ኮንጎን ንምዝታይ ትማሊ ሰሉስ ኣብ ዘካየዶ ኣኼባ እዩ። ኣብቲ ኣኼባ ንM23 ኪዳን ዲሞክራሲያዊ ሓይልታት ኡጋንዳ ማለት ADF፣ ዲሞክራሲያዊ ሓይልታት ንሓርነት ሩዋንዳን ካልኦት ኣብ ምብራቓዊ ኮንጎ ዕንወት ዘውርዱ ዘለዉ ዕጡቓት ጉጅለታትን ድማ ክኹንን ከሎ፣ ንልኡላውነትን ሓድነትን ኮንጎ ንምውሓስ ዘለዎ ቅሩብነት ኣረጋጊጹ። ተልእኾ ምርግጋእ ሰላም ውድብ ሕቡራት ሃገራት ኣብ ኮንጎ ማለት ሞኑስኮ ካብ ምብራቓዊ ኮንጎ ደረጃ ብደረጃ ምውጻእ ኣብ ዝጀመረሉ እዋን እዩ 16 ኣባላት ዝሓቖፈ ሳድክ ነቲ ኣብ ምብራቓዊ ኮንጎ ዝካየድ ተልእኾ ከሳልጥ ኣብ ወርሒ ጉንበት 2023 ተመስሪቱ። እቲ ሓይሊ ካብ ደቡብ ኣፍሪቃ፣ ማላውን ታንዛንያን ዝመጹ ሰራዊት ዝሓቖፈ እዩ። እዚ ከምዚ ኢሉ እንከሎ፣ ሩዋንዳ ነዚ ብሕብረት ኣፍሪቃ ዝተወስደ ውሳኔ ነጺጋቶ። ሩዋንዳ፣ ሕብረት ኣፍሪቃ ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ዝርከቡ ዕጡቓት ንምጥቃዕ ንዝተዋፈሩ ሰራዊት ሳድክ ምሕጋዝ ደው ከብል ሓቲታ። ሚኒስተር ጉዳያት ወጻኢ ሩዋንዳ ቪንሰንት ቢሩታ ንኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪ መሃመት ትማሊ ሶኒ ኣብ ዝለኣኾ ደብዳቤ፣ ብዛዕባ እቲ ባይቶ ሰላምን ጸጥታን ሕብረት ኣፍሪቃ ኣካል ዕላማታቱ ንዝኾነ መደብ ምውፋር ሳድክ ዝምልከት፣ እቲ ሓይሊ ነቲ ግጭት ከጋድዶ እዩ ብምባል ስክፍታታቱ ገሊጹ። ኣብ ዝሓለፈ ወርሒ ኣብ መንጎ M23 ሰራዊት ኮንጎን ኣብ ከተማ ሳኬ ካብ ርእሰ ከተማ እታ ኣውራጃ ጎማ 20 ኪሎ ሜተር ርሒቓ ትርከብ ውግእ ብምክያዱ ብኣሽሓት ዝቑጸሩ ነበርቲ ካብ መነባብሮኦም ከም ዝተመዛበሉ ተፈሊጡ። ዲሞክራሲያዊት ሪፓብሊክ ኮንጎን ምዕራባውያን ሃገራትን ንሩዋንዳ ንM23 ትድግፍ ኣላ ኢለን ይኸሳ። መንግስቲ ሩዋንዳ ግን ብተደጋጋሚ ክነጽጎ ጸኒሑ ኣሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።